እቲ መንፈስካ ዘለዎ ኣብኡ ሓርነት ኣሎ። ጎይታ ሰራዊት፣ ጎይታይን ኣምላኸይን ኣመስግነካ ኣለኹ። ነዚ ሓርነት እዚ ስለ ዝሃብካና ተመስገን። ወእግዚኣብሔር ኣምላኽና፣ ንስኻ ተበጂኻና፣ ህያዋን ኮይንና ኣብ ቅድሜኻ ክንመላለስ ከኣ ነዚ መዓልቲ እዚ ረዲእኻና ኢኻ እሞ ተመስገን። ኣብ ቅድሜኻ ኣሎና፣ ቃልካ ደሊና፣ ንስኻ ኸኣ ክትዛረበና ንጽሊ ኣሎና። እግዚኣብሔር ኣምላኽና፣ ብዙሓት እዮም ከምዚ ናተይን ናይ ኣሕዋተይን ዕድል ደልዮም ክረኽብዎ ዘይከኣሉ፣ ኣባይቶም ተዓጽዩ፣ ምትእኽኻብ ስኢኖም፣ ንቓልካ ዝናፍቑ ሓያል እዮም። እግዚኣብሔር ኣምላኽ፣ ክተርሕወሎም ንጽሊ ኣሎና። ራህዋ ክትሰደሎም ንጽሊ ኣሎና። ነቶም ኣብ ማእሰርቲ ዘለዉ ክትዝክሮም ንጽሊ ኣሎና። ናትካ ምጽንናዕ ክኸቦም ንጽሊ ኣሎና። ናብ ራህዋ ከተውጽኦም ከኣ ንልምን። እግዚኣብሔር ኣምላኽና፣ ነቲ ኣብ ኢድና ዘሎ ኩሉ ክቡር ነገር እንዳረኣና ክነመስግነካ ርድኣና። ጎይታ ሰራዊት ኣምላኽ፣ ሕጂ ድማ ንቓልካ ደው በል። ነቶም እንሰምዕ ከኣ ኣእዛንና ክፈት፣ ምስትውዓል ሃበና። እንተ ትሰምዖ ቃል ብእምነት ኣባና ክሓድርን ንረብሓ ክኸውንን፣ እግዚኣብሔር ኣምላኽና፣ በቲ እንሰምዖ ኩሉ ክትባርኸና ንጽሊ ኣሎና። ስለ ኩሉ ነገር ክብሪ ንበካ፣ ብስም ወድኻ የሱስ፣ ኣሜን። እስከ ክብሪ ንኣምላኽ ንሃቦ። ዝነበረና ናይ ኣምልኾ ሰናይ ግዜ ነይሩ። እግዚኣብሔር ይባርኽኩም ኣሕዋትና መዘምራን። ጎይታ ሰናይ እዩ። ብዙሕ ሰናይ ነገር ከኣ ይገብር። ዳዊት ኢሉሲ፣ "ኣብዚ ምድሪሲ ንዓኻ ካብ ረኸብኩሲ ዝደልዮ የብለይን" ኢሉ። ከምኡ ዶ ንሓስብ ሓንሳእ ሓንሳእ? ኣብ ምድሪሲ ንዓኻ እንተ ደኣ ረኺበሲ ካብኡ ንላዕሊ ዝደልዮ የብለይን ኢሉ። እቲ መንፈሳዊ ነገርና ምስ ዝልዕል ከመይ ጽቡቕ መስለኩም? በዓል ጴጥሮስ ሓንሳእ ናብቲ ኸረን ምስ ደየቡ፣ ክብሪ ኣምላኽ ከኣ ተገሊጹ ምስ ረኣዩ፣ መልክዕ ጎይታ ተለዊጡ፣ ኩሉ ሰማያዊ ነገር ኣብ ዙርያኦም ምስ ኮነ፣ ነቲ ምድራዊ ነገር ኩሉ ረሲዖምዎ። ጴጥሮስ ብፍላይሲ ኣብ መጽሓፍ ቅዱስ ከም ንሪኦስ ሓማት ዝነበረቶ ሰብ እንድሕር ኮይኑ፣ ቆልዓን ሰበይትን ድማ ነይረንኦ ማለት እዩ። ኩሉ ነገር ገዲፍዎሲ እንታይ ኢሉ? "ኣብዚ ምዃን ንዓና ይሕሸና" ኢሉ። ኣብቲ ስኻ ዘለኻዮ፣ ኣብቲ ሰማያዊ ስፍራ፣ "ኣብዚ ምዃን ንዓና ይሕሸና" ኢሉ። ኣሕዋተይ፣ ዓቢ ነገር እዩ። እቲ ምድራዊ ነገር ግድፍ ኣቢልካ ንሓንሳእ ኣብቲ ሰማያዊ ነገር ክትኣቱ ከለኻ፣ ኣብቲ ናይ ኣምልኾ ውሽጢ ክትኣቱ ከለኻ፣ ክንደይ ዓቢ ነገር ኣሎ መስለኩም? ዳዊት ድማ ከምኡ ተረዲእዎ። "ኣብ ምድሪ ንዓኻ ካብ ዝረኸብኩስ" ኢሉ፣ "ዝደልዮ የለን" ኢሉ። "ንዓይ ግን ናባኻ ምቕራብ ይሕሸኒ" ኢሉ። ብዙሕ ነገር ንድሕሪት እዩ ዝጎተና፣ ካብቲ ፍቕሪ ኣምላኽ ዝፈሊ ነገር ብዙሕ እዩ። ግናኸ እንተ ደኣ ኣብ ጎይታ፣ ምስ ጎይታ ኮይንና፣ እቲ ዝዓበየ ነገር ንሱ እዩ። ካልእ ኩሉ ምድራዊ ነገር እንታይ እዩ? ክሓልፍ እዩ። እቲ ዘይሓልፍ ነገር ግን እቲ ናይ ጎይታ ጥራይ እዩ። ስለዚ ሎሚ እግዚኣብሔር ንዓይን ንኣኻትኩምን ዕድልና ጸቢቑ ከምዚ ኮፍ ኢልና ንቓል ኣምላኽ ክንሰምዕ እግዚኣብሔር ዕድል ስለ ዝሃበና ክብሪ ንኡ ይኹን። ኣብ ኤፌሶን ክንከይድ ኢና። ኣብቲ ዝሓለፈ እዋን ቃል ኣምላኽ ክንርኢ ከለና ሓቢርና ብዛዕባ ናይ ምምልላስ ተዛሪብና ነርና። ዝተፈላለየ ዓይነት ምምልላስ ከም ዝነበረ፣ ግናኸ እቲ ብመንፈስ ዝመላለስ ንሱ እቲ ኣገዳሲ ቀንዲ ነገር ንሱ ምዃኑ እዩ። ኣብ ኤፌሶን ምዕራፍ 4 ካብ 1 ክሳዕ 3 ዘሎ ከንብብ እየ። ደጊም ኣነ እሱር ብጎይታ ነቲ እተጸዋዕኩምሉ ጽዋዓ ብቑዓት ኮይንኩም ክትመላለሱ እምዕደኩም ኣለኹ። ብትሕትና ዘበለን ብለውሃትን ብሕድኣትን ንሓድሕድኩም ብፍቕሪ እናተጻወርኩም፣ ነቲ ሕብረት መንፈስ ብማእሰር ሰላም ጌርኩም ክትሕልውዎ ተጋደሉ። እታ ሎሚ ንመሃራ፣ ነቲ ሕብረት መንፈስ ብማእሰር ሰላም ጌርካ ምሕላው። እዚ እቲ ናይ ሎሚ ቀንዲ መልእኽትና። ነቲ ሕብረት መንፈስ ብማእሰር ሰላም ጌርካ ምሕላው። ንሕብረት ምሕላው ዘሎና ሓላፍነት ማለት እዩ ብኻልእ ኣዘራርባ። ሕብረት ናይ ኩሉና ሓላፍነት እዩ። ስለዚ ኣብዚ ሕብረት ብዝምልከት ኢና ሎሚ እግዚኣብሔር ክምዕደና ዝደሊ ዘሎ። ስለዚ ናይ ነፍሲ ወከፍ ሓላፍነት እዩ። እንታይ ኢሉ? ነቲ ሕብረት መንፈስ ብማእሰር ሰላም ጌርኩም ክተጽንዕዎ ተጋደሉ ኢሉ። ምግዳል፣ ምግዳል ማለት ንፈልጥ ኢና፣ ቃልሲ። እንታይ ንክትገብር? ነቲ ሕብረት ንክትሕልዎ ምግዳል የድሊ ኢሉ። ስለዚ ተጋድሎ እዩ ማለት እዩ። ነቲ ሕብረት መንፈስ ብማእሰር ሰላም ጌርካ ክትሕልዎ። ሎሚ ብፍላይ ኣብ ግዜና ብጣዕሚ ዘገድስ ነገር እዩ እዚ ኣርእስቲ እዚ። ምክንያቱም ምስቲ ናይ ምፍልላይ ምብዛሕ እንታይ ዘርእየና ዘሎ ማለት እዩ? ነቲ ሕብረት ንምሕላው ዝጋደል ዘየለ ምዃኑ እዩ። ኣይኮነን ድዩ? ሕብረት ክሕልዉ ዝጋደሉ ሰባት ሰኣን ምስኣን እንታይ ይኸውን ኣሎ? ምፍንጫሕ፣ ምፍልላይ፣ ብዙሕ ነገር ንርኢ። ምክንያቱም ሰይጣን እቲ ዓወቱ መዓስ እዩ ማለት ተልኩምኒ፣ ሕብረት ክብተን ከሎ መዓልቲ ጥራይ እዩ። ሽዑ ዓቢ ዓወት እዩ። ከምቲ ኣብ መንግስተ ሰማያት ሓደ ሰብ ክድሕን ከሎ ምስ መላእኽቲ ኣምላኽ ዓቢ ሓጎስ ዝኸውን፣ ናይ ሕብረት ነገር ፋሕ ኢሉ ክርኢ ከሎ ሰይጣን ድማ እንታይ ይኸውን ማለት እዩ? ምስ ጭፍርኡ እዋ ጓይላ እዩ ዝገብር። ምክንያቱም ሕብረት ሓይሊ እዩ። ኣብ ሕብረት ሓይሊ ኣሎ። ሰባት ምስ ዝሓብሩ ከም ዝብርትዑ ኣጸቢቑ እዩ ዓለም ዝፈልጥ። ሰባት ክሓብሩ ከለዉ ሓደገኛታት እዮም። ትፈልጡ ኢኹም፣ ኣብ ፖለቲካ ዓለም መታን ኣብ መንግስቲ ክጸንሑ፣ መታን ኣብ ስልጣን ክጸንሑ እንታይ እዮም ዝገብሩ መስለኩም? ዲቫይድ ኤንድ ሩል ትበሃል ምስጢር ኣላቶም። ትፈልጥዋ ዲኹም እዚኣ? ለያይቲ ግዛእ። ፍልልይ የብሎ እሞ ግዛእ እዮ ሽዑ። ንሱ ንሓዱ ክናቆት ከሎ እንታይ ትገብር እስኻ ሽዑ? ኣብ ሴድያኻ ማዕ ጥዒሙካ ትነብር። ንሓድሕዱ ተናቆቶ እሞ ብቋንቋ ድዩ፣ ብዓሌት ድዩ፣ ብገለ ድዩ፣ ብገለ። ሽዑ ንሱ እናቆት፣ ንስኻ ግን ዝጥምተካ የለን ናብታ ሴድያኻ። ስለዚ ዲቫይድ ኤንድ ሩል ዝብል ብፍላይ ትፈልጡ ኢኹም ኣብ በዓል ኤሽያ ከመይ ከም ዝተጠቐሙሉ እዞም እንግሊዛውያን። ኢንድያን ትበሃል ዓባይ ዓዲ ነይራ። ኣብ ክንደይ መቒሎማ? ባንግላዴሽ፣ ኣፍጋኒስታን፣ ፓኪስታን፣ ስሪላንካ፣ ዋተቨር። ፍልልይ ኣቢሎም፣ ካሽሚር ትበሃል ድማ መንጎኦም ሓዊ እጉድ ኣቢሎም ገዲፎምላ። እዚኣ ናይ ኩላትኩም እያ ኢሎሞም። ሕጂ ክሳዕ ሕጂ ናይ ሓድሕዶም እናቆቱ ኣለዉ። ስለዚ ምሕባር ብጣዕሚ ሓይሊ ከም ዘለዎ ኩሉ እዩ ዝፈልጥ። ስለዚ ንሕብረት ብጣዕሚ እዩ ዝጸላኢ፣ በቲ ሓደ ወገን ዝጥቀመሉ፣ በቲ ሓደ ወገን ከዓ ዝቃወሞ። ናይ ሕቡራት መንግስቲ ናይ ሂውማን ራይትስ መጽናዕቲ ገይሮም ናይ ዝሓለፈ ዓመት ሰምዕ ነይረ፣ ናይ 2016 ሪሰርች እዮም ገይሮም። ኣብቲ ዝገበርዎ ሪሰርች ብዙሕ ሰልዲ ኣጥፊኦም፣ ብዙሓት ፈላጣት እዮም ተመራመርቲ መዲቦምሉ። እንታይ እቲ ዕላማኦም ነይሩ? መሰል ደቂ ሰባት ዝገሃሰሉ ነገር ኩሉ ክጠፍእ፣ ክቕየር፣ ከምዚ ኢራዲኬት ይብሎ፣ በቃ ጨሪሱ መሰል ደቂ ሰባት ዝልውጥ ሕግታት ክወፅእ እሞ በቃ ሰብ ከይተፀቕጠ ነፃ ኮይኑ ክነብር ዝብል መምርሒ ነይሮም። ኢሎም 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 ተፈተሹ፣ መወዳእታ ሓንቲ ቦታ በፂሖም። እንታይ ኢሎም ሲ? ሰብ ሓቢሩ ክነብር ዝኽእል ኣይኮነን ኢሎም ወዲኦሞ። ሰብሲ ብሓባር ክነብር ዝኽእል ኣይኮነን። ስለዚ ስቕ ኢልና ኢና መሰል ደቂ ሰባት ኢልና ንዛረብ ዘለና ኢሎም ዓፅዮሞ። ምክንያቱም እቲ ሓደ ወናኒ ክኸውን ደሊ፣ እቲ ሓደ ተወናኒ ክኸውን ደሊ፣ እቲ ሓደ ነቲ ሓደ ኣብ ትሕቲኡ ክገብር ደሊ፣ እቲ ሓደ ነቲ ሓደ ክጎብጥ ደሊ። ስለዚ ኣብ ሰባት ሓቢርካ ምንባር ቀሊል ኣይኮነን ኢሎም። ስለዚ ዋላ ዝገበርና ተገበርና ሲ ኢሎም፣ እዚ ነገር እዚ ክንቅይሮ ኣይንኽእል ኢና ኢሎም መደምደምታ ገይሮም። ምክንያቱም ሰባት ሓቢርካ ንክትሰርሕ፣ ልቢ ንልቢ ንክትተኣሳሰር፣ ውሽጥኻ ክትተሓቋቆፍ ብኸምኡ ዝመጽእ ነገር ኣይኮነን። ቀሊል ኣይኮነን፣ ብዓይኒ ሓቂ ተተራእዩ ማለት እዩ። ምክንያቱም ከቢድ ጸዓት ይህብ፣ ልቢ ንልቢ ክትወሃሃብ፣ ኣብ ሓደ ርድኢት፣ ኣብ ሓደ ዕላማ፣ ኣብ ሓደ መንፈስ ክትመጽእ ጸጋ የድሊ፣ ጻዕሪ የድሊ፣ ተጋድሎ የድሊ። ስለዚ ኢሎም ተጋደሉ ኢሎም፣ በቃ ተጋደሉ። ዝከኣለኩም መጠን ጌርኩም ምስ እንታይ ግበርዎ፣ ነቲ ሕብረት እንታይ ግበርዎ፣ ሓልውዎ። ክትጋደሉ ኣለኩም ኢሉ። ኣይምልከተንን ኢልካ ጠጠው ዝበሃል ነገር ኣይኮነን። ንኹልኻ ዝምልከት ነገር እዩ፣ ንዝተወሰኑ ሰባት ኣይኮነን። እቲ ናይ ሕብረት ነገር ንኹላትና እዩ ዝምልከተና። ስለዚ ንሓድሕድና ዘለና ሕብረት እንዳደልደለ እንዳደልደለ ክኸይድ፣ እዚ እቲ ፍቓድ ኣምላኽ። ጳውሎስ ንጢሞቴዎስ ክምዕዶ ከሎ ኢሉሲ፣ ኣብ ቀዳማይ ጢሞቴዎስ 3:15 ኣነ ከንብበልኩም እየ። እንተ ደንጎኹ ግና ኣብታ ቤት ኣምላኽ፣ ማለት ናይ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ፣ ከመይ ክትገብር ከም ዝግባኣካ ክትፈልጥ እፈቱ ኣለኹ ኢልዎ። እንተ ደንጎኹ ግና ኣብታ ቤት ኣምላኽ፣ ማለት ናይ ሓቂ ዓንድን መሰረትን ዝኾነት ማሕበር ህያው ኣምላኽ፣ ከመይ ክትገብር ከም ዝግባኣካ ክትፈልጥ እፈቱ ኣለኹ ኢሉ። እንታይ ክትገብር ከም ዝግባኣካ ኣብቲ ማሕበር፣ ኣብቲ ናይ ሓቂ መሰረት ህያው ኣምላኽ ኢልዎ፣ ነቲ ማሕበር ኣምላኽ፣ እታ ጎይታ ብነፍሱ ዝተበጀዋ ዘጥረያ ማሕበር። ጎይታ ንማሕበሩ ብጣዕሚ እዩ ዝሕልዋ፣ ዝገርመኩም። ከም መርዓት እዩ ኢልዋ፣ እ? ከም መርዓት። ብዛዕባ ሰብኣይን ሰበይትን ክገልጽ ከሎስ ኢሉ፣ ከምቲ ክርስቶስ ንቤተ ክርስቲያኑ ዘፍቅራ ኢሉ። ካልእ ከምኡ መሰል የምጽአን። ከምቲ ኣቦ ንውሉዱ ገለ ኣይኮነን ኢሉ። ከምቲ ክርስቶስ ንቤተ ክርስቲያኑ ዘፍቅራ። ስለዚ ቤተ ክርስቲያን ክርስቶስ የፍቅራ እዩ። ነታ ብደሙ ዘጥረያ ማሕበር ኢሉ ድማ። ነታ ብደሙ ዘጥረያ ማሕበር። ስለዚ ሕብረት ብቐሊሉ ዝመጽእ ኣይኮነን። ደም ናይ ኢየሱስ ተኸፊልዎ ዝተጠርየ እዩ ሕብረት። ንስኻ፣ ንስኺ፣ ኣነ፣ ኩላትና ኣብዚ ሓቢርና ዘለና ጎይታና ኢየሱስ ክርስቶስ ብዝኸፈሎ መስዋእቲ እዩ። ነፍሱ እንታይ ኢሉ? በጃ ንጥዑም ጨና ገይሩ ኣብ ቅድሚ ኣምላኽ ምስ ኣቕረበ ኢሉ። ስለዚ ከቢድ ሓላፍነት እዩ ዘለና። ማሕበር ኣምላኽ ክምቀል ከሎ ክንበኪ እዩ ዘለና። በቲ ጎይታ ዘይፈትዎ ነገር ኢና ንኸይድ ዘለና። እገለን እገለን ሓደ ነይሮም ተፈላልዮም ክበሃል ከሎ፣ ኣብቲ መንፈስ ኣምላኽ፣ ኣብቲ ክርስቶስ ዝሞተሉ ዕላማ፣ ኣብቲ ቀንዲ ዕላማ፣ ኣብኡ እዩ ሰይጣን ተዓዊቱ። ስለዚ ንኹላትና ክሕመና ዝግብኦ እዩ። ስለዚ ኢሉ ኣብቲ ማሕበር ኣምላኽ እንታይ ክትገብር ከም ዘለካ ክትፈልጥ። ስለዚ ብኣፍልጦ ክንማለስ ኣለና ማለት እዩ። ብዘይፍላጥ ክንማለስ የብልናን። እንፈልጦ ነገር ክህልወና ኣለዎ። ኣብዚ ሕብረት እዚ ዘለና ግደ እንታይ እዩ? ኣብቲ ማሕበር ኣምላኽ ዘለና ግደ እንታይ እዩ? ኣብቲ ኣገልግሎተይ ዘለና ግደ እንታይ እዩ? ምስቶም መገላግልተይ ዘለኒ ግደ እንታይ እዩ? እዚ ዘገድሰና ነገር ክኾን ኣለዎ። ፍልጠት የድልየና እዩ። ሰኣን ፍልጠት እዩ ዝኹሉ ምጭንራሕ ዝመጽእ ዘሎ። ስለዚ ክንማለስ ከለና ብዘይ ፍልጠት ክንመላለስ የብልናን። ፍልጠት ዓቢ ነገር እዩ ማለት እዩ። ስለዚ ብዘይ ፍልጠት ክትከውን ኣይፈቱን እየ ኢልዎ። ሓደ እዋን ኣብ ሓደ ፋብሪካ እቲ ዓቢ መንቀሳቐሲ ማሽን ጠጠው ኢሉ። ሕጂ ምስ ተበላሸወ ከዕርይዎ ፈቲኖም፣ ግን ምስ ሰኣኑ ሓደ ዝፈልጥ ሰብ ጸዊዖም። ሓደ ቴክኒሻን የምጽኡ እሞ ነቲ ሱፐርቫይዘር ኪድ እስከ ርእዮ እቲ ዝተበላሸወ ይብልዎ። ሒዝዎ ይኸይድ። ርኢ ርኢ ኣቢሉ ፍትሽ ኣቢሉ ኣብ ሓንቲ ቦታ ሓንቲ ማርቴሎ ኣምጽእ ኣቢሉ ቃዕ ቃዕ ኣቢልዋ። እቲ ማሽን ሩር ኢሉ ተሲኡ። ተሲኡ እቲ ማሽን ሓንቲ ማርቴሎ ምስ ተኣርመት። ሽዑ ሕሳብ ክቕበል ከይዱ ወዲኡ ስርሑ። ክንደይ ኢሎሞ? 10,000። 10,000 ዳ ኣይበዝሐን? እቲ ሱፐርቫይዘር ድማ ርእይዎ እንታይ ከም ዝገበረ። ሓንቲ ማርቴሎ እኮ እኳ ሓቢልዋ ኢልዎ። ሓንቲ ማርቴሎ ሃሪሙስ 10,000 ይብል፣ ወላ ሓንቲ እኮ ሰዓት ኣይገበረን ኢልዎ። ኢልዎ ቴክኒሻን። ናይታ ማርቴሎ ኢልዎ 10 ቅርሺ ኢልዎ። ናይታ ማርቴሎ ኳሕ ምባል። ናታ ኣበይ ኳሕ ከም ትበሃል ምፍላጥ ድማ ኢልዎ። 990,000 ኢልዎ። 990,000 ኢልዎ። ናታ ኣበይ ከም ኳሕ ትበሃል ምፍላጥ 990,000 ኢልዎ። ናታ ማርቴሎ ግን 10 ኢልዎ። እቲ ቀንዲ ዘገድስ ሕጂ እቲ ፍልጠት እዩ ማለት እዩ። ኣበይ ከም እትሃርም ምፍላጥ እዩ እቲ ዝዓበየ ነገር ማለት እዩ። ይከኣል እዩ ቀሊል ነገር ክኸውን። ሰኣን ኣፍልጦም እዩ እምበር ኳሕ ተዘብሉ ኣሳቶም 10,000 ጅቦም ምሓዙ ነይሮም። ግን እቲ ኣፍልጦ ስለ ዘይብሎም እዩ እዚ ሰብ እዚ ረብሓ ገይሩ ማለት እዩ። ስለዚ ኣፍልጦ ቀሊል ነገር ኣይኮነን ማለት እዩ። ሕጂ ዝሰማዕኽዎ ነገር ኣልዩ ገለ መለ መለ ኣይትኺዱ። ዝሰማዕኽዎ ነገር ወላ ሓንቲ የብለይን። ጎይታ ግን ክምዕደና ስለ ዝደለየ ጥራይ እዩ እምበር ከምዚ ደሓሲቦም ከምዚ ደፈሪሑ ገለ ኣይትበሉ፣ ነፃ ኩኑ። ግን ኣቐዲሙ እግዚኣብሔር የምዕደና ስለ ዝኾነ ጥራይ እዩ። ካብ ዝመጽእ ነገራት እንታይ ይገብረና? የለብመና። ከለብመና ስለ ዝፈተወ ጥራይ እዩ እምበር ኩላትና ሓደ ኢና። ግን ካብቲ ኣብ ዙርያና ንሪኦ፣ ካብቲ ኣብ ከባቢና ዝኸውን ነገር ግን ክንመሃር ናይ ግድን እዩ። ሓንሳ ሓንሳ ከዓ እንታይ ክንፈርሕ ድማ ናይ ግድን እዩ። ስለዚ ኣብ ዙርያኻ ሰይጣን ክጓዝም ከሎ እንታይ እዩ? ኣብ ዙርያኹም ዲያብሎስ ይጓዝም ኣሎ፣ ከም ዝጓዝም ኣንበሳ ኮይኑ ይዘውር ኣሎ እሞ እንታይ ኢሉ? ተጠንቀቑ፣ ንቕሑ። ስለዚ ኣንበሳ ይዘውር ዘሎ ኢልካ ስቕ ኣይትብልን ኢኻ። እንታይ ኢኻ ትገብር? ክትጥንቀቕ ኣለካ፣ ክትነቅሕ ከዓ ኣለካ። ስለዚ እዚ እቲ ዕላማ ማለት እዩ። ስለዚ እግዚኣብሔር ኣቐዲሙ ከለብመና ዝደሊ ነገር ስለ ዘለዎ ጥራይ እዩ። ኣብቲ እንፈልጦ ኣብ መክብብ ምዕራፍ 4:9 ክሳዕ 12፣ ብጻዕሮም ጽቡቕ ጽማ ስለ ዘለዎም እንተወደቑ እቲ ሓደ ንብጻዩ የተንስኦ እዩ እሞ ካብ ሓደስ ክንደይ ምዃን ይሓይሽ ኢሉ? ክልተ ምዃን ይሓይሽ። እቲ በይኑ ዘሎ ግና እንተወደቐ ዘተንስኦ የብሉን እዩ እሞ ወየሉ። ከምኡ ኸዓ ክልተ ብሓደ እንተደቀሱ ይማወቑ። ሓደ በይኑ ግና ከመይ ኢሉ ይመውቕ? ገለ ነቲ በይኑ ዘሎ ሓደጋ እንተወደቖ ክልቲኦም ዝቃወምዎ። ብሰለስተ ዝኸረረ ገመድ ቀልጢፉ ኣይብተኽን እዩ። ንፈልጥ ኢና ሰሎሞን ከመይ ዓይነት ጥበብ ከም ዝተዋህቦ። ቅድሚኡ ዘይነበረ ብድሕሪኡ እውን ዘየለ። ስለዚ ካብቲ ዝሃቦ ናይ ጥበብ ምኽሪ ብጻዕሮም ጽቡቕ ጸማ ስለ ዘለዎም ኢሉ። ፍሬኦም ጽቡቕ ስለ ዝኾነ ኢሉ። ሶሪ፣ ድምፂ ብዝከኣለኒ መጠን ክፍትን እየ። ወይ ብድሕሪት ምልክት ይገብሩ ኣለዉ። ስለዚ ብጻዕሮም ጽቡቕ ጸማ ስለ ዘለዎም ኢሉ። ብጻዕሮም ጽቡቕ ጸማ ኣለዎም ኢሉ። ብሰለስተ ነገር ተዛሪቡ፣ ሓደ እንተወደቑ ኢሉ፣ ካልኣይ እንተደቀሱ ኢሉ፣ ሳልሳይ ሓደጋ እንተወደቖ። ኣብዚ ሰለስቲኡ ሓደ ሰብ በይኑ ዘጋጥሞ ሽግርን ምስ ካልኣይ ክኾን ከሎ ዘጋጥሞ ሽግርን ኣየናይ ከም ዝቐልል እዩ ዝዛረብ። እቲ በይኑ ዝኾነ እንተወደቐ ኢሉ ዘተንስኦ የብሉን ኢሉ። ስለዚ ጸገም እዩ ማለት እዩ። ዘተስኦ የድልዮ። እንተ ደኣ ክልተ ደቂሶም ድማ ኢሉ በይኑ እንተ ደኣ ኮይኑ ክመውቕ ኣይክእልን ኢሉ። መዳቕስ ተልይዎ ሰብ ግን ሙቐት ከማን ይረክብ ኢሉ። ስለዚ ጽቡቕ ድቃስ ክድቅስ ይኽእል እዩ። ሓደጋ እንተወደቖም ድማ ኢሉ፣ ኣጋጣሚ ሓደጋ ምስ ዝወድቕ ድማ ክልተ እንተ ደኣ ኮይኖም፣ ሕጂ ስማዕኩም ኣሎ። ሓደጋ እንተ ደኣ ወዲቑ ክልተ ክኾኑ ከሎ ከጋጥም ከሎ ሓደጋን በይኑ ክኾን ከሎ ከጋጥም ሓደጋን ድማ በበይኑ ኢሉ። እቲ ሓደ ክረድእ ይኽእል። ስለዚ ብጻዕሮም ጽቡቕ ነገር ክረኽቡ ዝኽእሉ ሰባት ክሓብሩ ከለዉ እዩ ማለት እዩ። ክልተ ክኾኑ ከለዉ ወይ ካብ ክልተ ክውድእ ከሎ እንታይ ኢሉ? ብሰለስተ ዝተረረ ገመድሲ ቀልጢፉ እንታይ ኣይገብርን እዩ? ኣይብተኽን እዩ። እቲ ሓንቲ እንድሕር ኮይና ትብተኽ እያ ኢልዋ። እቲ ብሰለስተ ዝተጠምረ ገመድ ግን ዋላ ክብተኽሲ ቀልጢፉ ክብተኽ ኣይክእልን እዩ። ስለዚ ሕብረት እንታይ ማለት እዩ? ኣገዳሲ እዩ ማለት እዩ። ከምኡ ኢሉ ዳዊት፣ "እንሆ ኣሕዋት ሓቢሮም ክነብሩሲ" ኢሉ፣ "ክንደይ ሰናይን ክንደይ ጥዑምን እዩ።" ኣብቲ ሕብረት በረኸት ኣሎ ኢልዎ። እግዚኣብሔር ኣብኡ በረኸት ኣዚዙ ኢሉ። ኣሕዋት ሓቢሮም ክነብሩ ክንደይ ሰናይን ክንደይ ጥዑምን ኢሉ። ኣብ ኣሞጽ 3:3 ከምዚ ኢሉ፣ "ክልተ ሰብ እንተዘይተሰማምዑስ ብሓደ ዶ ይመላለሱ እዮም?" ኢሉ። ስለዚ ክልተ ሰብ ድማ ወላ እንተኾኑ እንተ ደኣ ኣብ መንጎኦም ምስምማዕ ዘይኣልዩ ክልቲኦም ብሓደ መገዲ ክኸዱ ኣይክእሉን እዮም። ስለዚ እቲ ቁፅሪ ጥራይ ዘይኮነ ኣብ መንጎ ድማ እንታይ የድሊ ኢሉ? ምስምማዕ ድማ የድሊ። ጎይታ ከዓ ኢሉ መሊሹ ኣብ ማቴዎስ 18 ገፁ ክልተ ወይ ከዓ ሰለስተ እንተ ደኣ ተኣኪቦም ኢሉ ኣነ ኣብ ማእከሎም ኣለኹ ኢሉ። እንተ ተሰማሚዖም ከዓ ኢሉ ኣብ ምድሪ ብዝልምንዎ ነገር እንታይ ክህቦም እዩ? ክወሃቦም እዩ ኢሉ። እቶም ክልተ ወይ ሰለስተ ብዘየገድስ ኣብ ዝተኣከበሉ ኣነ ኣብ ማእከሎም ኣለኹ ኢሉ። ኣብ መንጎ ክልተን ሰለስተን እንተ ተሰማምዑ ኢሉ። እዚ ኣብ መፅሓፍ ቅዱስ ርኢናዮ ኢና ብዙሕ ቦታ። እቶም ናብ ኤማሁስ ዝኸዱ ዝነበሩ ሰባት ክልተ ነይሮም ኣይኮነን ድዮም? ተስፋ ቆሪፆም ይኸዱ ነይሮም። ኣብ ኢየሩሳሌም ዝኾነ ኢሎም ብዛዕባ ናይ ጎይታና የሱስ ክርስቶስ ከመይ ገይሮም ከም ዝቐጥቀጥዎ፣ ከም ዝቐተልዎ፣ ከም ዝሞተ፣ ከም ዝቐበርዎ ልቦም ጉሂ ምስ ረኣዮም፣ ጎይታ ግን ሳልሳዮም ኮይኑ ከይዱ መገዲ ኩሉ ክሳዕ ኣብ ገዝኦም ኣትዩ ክሳዕ ኣዒንቶም ዝኽፈት እሞ ዘለልይዎ። ስለዚ እቶም ሰባት እዚኦም ተሰማሚዖም እዮም ነይሮም ኣብ ሓደ ነገር፣ ኣብቲ ናይ ጎይታ ዝወረደ መከራን ሽግርን ልቦም ብጓሂ መሊኡ ነይሩ። ስለዚ ድማ ጎይታ ነቲ ጓሂኦም ርእዩ ምስኦም ከይዱ። ኣብ ግዜ ትንሳኤ ከምኡ ኮይኑ ጎይታ የሱስ ክርስቶስ ክግለጽ ከሎ እቶም 11 ተኣኪቦም፣ እቶም 10 ተኣኪቦም ከለዉ ብዕጹው ማዕጾ መጺኡ ሰላም ንዓኹም ይኹን ምስ በሎም ኩሉ ምግላጽ መጺኡ። ሪኦምዎ፣ ሰንቢዶም፣ ተሓጒሶም። ሓደ ካብኦም ግን ኣብኦም ኣይነበረን። ቶማስ ኣይደኖ ብኸመይ መገዲ ካብቲ ቦታ ከም ዝረሓቐ ኣይነበረን። ምስ መጸ ግን ነጊሮሞ፣ ጎይታ ተሲኡ ኢሎሞ። እቲ ዓቢ ብስራት ንኡ ግን ብስራት ክኸውን ኣይከኣለን። እቶም 10 እንዳተዛረቡ ቶማስ ግን ልቡ ክሰምዕ ኣይከኣለን፣ ስለ ዘይነበረ ኣብቲ ቦታ። ጎይታ ስለምንታይ ዘይተገልጸሉ ንቶማስ ኢለ ይሓትት ኩሉ ሳዕ። ማለት ይኽእል ዶ ኣይኮነን እዩ? ኣይክእልን ድዩ? እንድሕር ብዕጹው ማዕጾ መጺኡሲ ኣብቲ ዝነበሮ ዘይምተገልጸሉ ሓደ ስለ ዝኾነ ድዩ? እወ፣ ኣብቲ ሕብረት እዩ ጎይታ ዝሰርሕ። ኣብ ሕብረት እዩ። ኣብቲ ሕብረት ጎይታ ቀዳምነት ናብኡ ይመጽእ። ኣይርዳእን፣ ንበይነይ ኮይነ ፍሉይ ምግላጽ ኣለኒ እንድሕር ዝብል ኮይኑ ሰብ ኣብ ሕብረቱ ተየ ዝብሎ። ብዙሓት ኣለዉ ዝፈልጦም፣ ብዙሓት ካብ ማሕበር ጎይታ ተፈልዮም ኣብ ቤቶም ተዓጽዮም ንጽሊ ኣለና ዝብሉ ክሳዕ ሕጂ ክወጹ ኣይረኣኽዎምን። ዓመታት ዝገበሩ ኣለዉ። ሕብረት እዩ ጎይታ ዘገድሶ። ኣብ ሕብረት ክንመጽእ ኣሎና። ዳሕራይ ቶማስ ኣብታ ዝነበረላ ካልኣይ ግዜ መን መጺኡ? ጎይታ መጺኡ ሽዑ ድማ። ንመን ክብል መጺኡ? ንመን ክብል መጺኡ ሽዑ? ትኽ ኢሉ ምስ መጸ እንታይ ኢሉ ቶማስ? እቲ ኣጀንዳ ናይ ሽዑ መዓልቲ መን ነይሩ ማለት እዩ? ቶማስ እዩ ነይሩ። ንቶማስ ክብል እዩ መጺኡ። ወይ ንቶማስ ክብል መጺኡ ዳ ናብቲ ሕብረት፣ ኣብቲ ዝነበሮ ዘይከይድ። ኣብታ ሕብረት ምስ መጸ ኸዓ ከም ብሓድሽ መጺኡ። ኣሕዋተይ፣ ሰይጣን ኣይሓባብለና። ተፈሊና እንገብሮ ካብ ሕብረት ወላ ሓንቲ ጽቡቕ ነገር ኣይወጽእን። ክነድምዕ ተኾይንና እንታይ ክንኮን ዘለዎ? ኣብ ሕብረት። ሰይጣን ይከኣሎ እዩ። ዋይ ተፈሊኻ ዘይትኸይድ? እንታይ ምስዚኦም ዘዳርቕ ኣለካ? ገዛኻ ዓጺኻ ማዕጾኻ ሓቢእኻ ጸሊ እኮ እዩ ዝብል ኢሉ ክሓባብለካ ይከኣል እዩ። ግን it's not true። ከምኡ ተዝኸውን ቶማስ እቲ ብስራት ምረኸቦ ነይሩ ኣይኮነን ድዩ? ኣሕዋተይ፣ ሕብረት ዓቢ ግደ ኣለዎ። ኣብ ምሕባርና እዩ እቲ ዓወትና። እቲ ሓይልና ኣብ ምንታይ እዩ? ኣብ ምሕባርና እዩ። እንተዘየሎ ግን ሰይጣን ከምኡ ኢሉ፣ ጎይታ ክዛረብ ከሎ እንታይ ኢሉ? ሰይጣንሲ ከም ስርናይ ክሓሕየኩም እንታይ ኢሉ? ተመነየ። ትምኒት ናይ ሰይጣን እንታይ እዩ? I don't know፣ ትግርኛና ሕጂ ክንትርጉሞ ከቢድ እዩ። ምሕሓይ። ክንደይኖት ኣሕዋት ኢኽን ሓሒኽን ትፈልጣ? ሓሓያ ተመርዓወት ኣላ ዶ ኣብዚ? የላን። Anyway፣ ሕጂ እንዳጠፍኣና እንዲ ዝኸይድ ዘሎ። ግን ሰይጣንስ እንታይ ሓሲቡ ማለት እዩ? ከም ስርናይን ክርዳድን ዘይከውን ኣእማንን ብመንፊት ገይሩ፣ ከምኡ ድዩ ሓቀይ? ዘጻርዮ? ከምኡ ሓሲቡ ነይሩ ኢሉ። ሰይጣን ከምኡ እዩ ትምኒት ኩሉ ሰዓት። ክሬና ከሎ በይን ክኣቱ እዩ ዝሓስብ። በይን ዕድል ረክብ እዩ ዝሓስብ። ስለዚ ጎይታ ነቲ ሕብረት ክጸንዕ ይደልዮ። እነሆ ኣሕዋት ሓቢሮም ክነብሩስ ኢሉ፣ ሓቢሮም ክነብሩ ምንባር እዩ ማለት እዩ። ናብራና ናይ ሕብረት እዩ። ኣብ እብራይስጥ ኢሎሞ הנה מה טוב ומה נעים שבת אחים ביחד ኢሉ። ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ጥዑምን ኢሎም ዝዝምሩሉ መዝሙር ኣሎ። እግዚኣብሔር ካብቲ ንመሃሮ፣ ካብቲ ናይ እግዚኣብሔር ባህሪ ባዕሉ እቲ ሕብረት እዩ። እግዚኣብሔር ባዕሉ ክሰርሕ ከሎ፣ ክዓይ ከሎ ሲ ሓቢሩ ዝዓይ ኣምላኽ ምዃኑ የርእየና። እቲ ናቱ ኣሰራርሓስ እንታይ እዩ? ናይ ሕብረት እዩ። ኣቦ፣ ወዲ፣ መንፈስ ቅዱስን ኢሉ ዓለም ክፈጥር ከሎ እንታይ ኢሉ? ሰብ ክፈጥር ከሎ ንዑ ብመልክዕናን ብምስልናን እንታይ ንግበር ኢሉ? ሰብ ንፍጠር ኢሉ። ኣብቲ ፍጥረት ሰብ ክፈጥር ከሎ ንዑ ብመልክዕና፣ ንዑ ክብል ከሎ ንክንደይ ማለት እዩ? ንክልተ ሰለስተ ማለት እዩ፣ ካብኡ ንላዕሊ። ኣብ ዘመን ኣብርሃም ከምኡ፣ ኣብ ዘመን ሎጥ፣ ኣብዚ ናይ ባቢሎን ከምኡ፣ ንዑ ንውረድ፣ ንዑ ይብል። እግዚኣብሔር ባዕሉ ከምኡ እዩ። ሰብ በይኑ ክነብር ጽቡቕ ኣይኮነን ድማ ኢሉ። ንሰብ ኮ ንመጀመርያ ግዜ ንበይኑ እዩ ፈጢርዎ። ዳሕራይ ምስ ረኣዮ ግን ኖ ኖ ኣይከውንን እዩ ኢሉ። ዝሓብር ምስኡ የድልዮ ኢሉ። ሰብኣይ በይኑ ክነብር ጽቡቕ ኣይኮነን ኢሉ ድማ ተጣዒሱ ከም ብሓድሽ ሓሳቡ ቀይሩ ደገፍ ዝገብረሉ ሰብ ገይሩ። ስለዚ ኣብቲ ናይ ኣሰራርሓ ጎይታ ባዕሉ ናይ ሕብረት ነገር ንርኢ። ኣብ ወንጌል ዮሃንስ ክጽሊ ከሎ ድማ ከምዚ ኢሉ ጸልዩ፣ ብኣንድነት ፍጹማት ክኾኑ፣ ዓለም ድማ ከምቲ ንኣይ ዝለኣኽካንን ዘፍቀርካንን፣ ከምኡ ንኣታቶም እውን ከም ዘፍቀርካዮም ምእንቲ ክትፈልጥሲ፣ ንሕና ሓደ ከም ዝኾንና፣ ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ ኣነ እቲ ዝሃብካኒ ክብሪ ሃብክዎም ኢሉ። ብኣንድነት ፍጹማን ክኾኑ ኢሉ። ከምቲ ኣነ ምሳኻ ሓደ ዝኾንኩ ኢልዎ። ንሳቶም ከዓ ምሳና እንታይ ክኾኑ? ሓደ ክኾኑ ኢሉ። ስለዚ ሓድነት ቀዳማይ እንታይ ኢና ንብሎ? ቀዳማይ ኣጀንዳ ናይ ጎይታ እዩ። ብኣንድነት ፍጹማን ክኾኑ ኢሉ፣ ሓደ ክኾኑ ኢሉ። ስለዚ እቲ ኣባይን ኣባኻን ዘሎ ሓድነት ልክዕ ንሳቶም ድማ ከምኡ እዚ ክብሪ እዚ ክወስዱ ኢሉ። ሓደ ክኾኑ፣ ብኣንድነት ፍጹማት ክኾኑ። በቲ ሓድነት ሲ እንታይ ክኾኑ? ፍጹማት ክኾኑ ኢሉ። ኣብ ቆሮንጦስ ምዕራፍ 1 እንተ ደኣ ርኢና፣ ቀዳማይ ቆሮንጦስ ምዕራፍ 1 ኣብ ዘሎ ከንብበልኩም እየ። እቲ ናይ ቆሮንጦስ ቤተ ክርስቲያን ብዙሕ ጸገማት ነይርዎ። እንተ ደኣ ኣጽኒዕኩሞ ኮንኩም፣ ዝተፈላለየ ሽግራት እዩ ነይርዎ። ብፍላይ ከዓ ካብቶም ሰብ ቆልኤ ነጊሮምኒ ዝብሎ ምፍልላይ ነይርዎም። ንጳውሎስ ዝሓተትዎ ሕቶታት ነይሩ፣ ብዛዕባ ቅዱስ ቁርባን፣ ብዛዕባ ትንሳኤ ሙታን፣ ብዛዕባ ዝዋጻእ ገንዘብ፣ ብዛዕባ ንጣዖት ተሰወአ ስጋ፣ ከምኡ እንዳበሉ እዚ ነዚ ነብርሃልና ኢሎም ዝጸሓፍሉ ሕቶታት ነይሩ፣ ክገልጸሎም ዝደለይዎ። ጳውሎስ ድማ ካብቲ ንሳቶም ዝጸሓፍሉ ወጻኢ ሰብ ቆልኤ ዝብሎም ዘሎ ዝነገርዎ ናታቶም ታሪኽ ነይርዎ። ኣብ መንጎኦም ምፍልላይ ከም ዘሎ፣ ኣብ መንጎኦም ተባኢሶም ብዓለም ከም ዝዳነዩ፣ ናብ ዓለም ከም ዝኸዱ፣ ናብ ቤት ፍርዲ ከም ዝኸዱ፣ በቲ ባእሲ ዳነይቶም ዓለማውያን ከም ዝኾኑ፣ ኣብ ልዕሊኡ እውን ዝሙት ዝገበሩ ኣብ ማእኸሎም ከም ዝነበሩ፣ ብፍላይ እኳ ኣብቲ ደገ ዘይተወርየ ሓደ ካባኻትኩም ምስ ሰበይቲ ኣቦኡ ዝደቀሰ ኢሉ ይዛረቦም፣ ዝሙት ከም ዝነበረ፣ ዝተለማመድዎ ነገራት ከም ዝነበረ፣ ብዙሕ ነገር ሰሚዑ፣ ነቲ ኩሉ ሓፈሻዊ መልሲ እዩ ጽሒፉሎም። ሕጂ ግን ኣብታ ቀንዲ ግን እታ መጀመርያ ቀዳምነት ዝሃባ ግን ብዛዕባ እቲ ምፍልላዮም እዩ ነይሩ። ካብቲ ጥቕሲ 10 ጀሚሩ ኣብ ዘሎ እንተ ደኣ ርኢናዮ፣ ግናኸ ኣሕዋተየ፣ ኣባኻትኩም ክርክር ከም ዘሎስ ብዛዕባኹም ሰብ ቤት ቆልኤ ነጊሮምና ኣለዉ። እዚ ማለት ነፍሲ ወከፍኩም ኣነ ናይ ጳውሎስ እየ፣ ኣነስ እባ ናይ ኣጵሎስ፣ ኣነ ናይ ኬፋ፣ ኣነስ ናይ ክርስቶስ ከም እትብሉ፣ እዚ እየ ዝብል ዘለኹ። ኣሕዋተይ፣ ኩላትኩም ሓደ ዘረባ ክትዛረቡ፣ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምበር፣ ምፍልላይ ከይህልወኩም እምዕደኩም ኣለኹ ኢሎም። ስለዚ እቲ ሓደ ናይ ከምዚ እየ ይብል፣ እቲ ሓደ ከዓ ናይ ከምዚ እየ ዝብል፣ ኣነስ እባ ናይ ከምዚ እየ ዝብል፣ ናይ ኣጵሎስ እየ፣ ናይ ክርስቶስ እየ፣ ናይ ኬፋ እየ፣ ናይ ገለ እየ። እዚ ኢሎም ከም ዘሎ ፈሊጠ ኣለኹ ኢሉ። እዚ ክርክር ግን ኢሎም፣ ኣሕዋተይ፣ ኩላትኩም ሓደ ዘረባ ክትዛረቡ፣ ብሓደ ልብን ብሓደ ሓሳብን ፍጹም ክትጋጠሙ እምበር፣ ምፍልላይ ከይህልወኩም ኢሉ። ብሓደ ልቢ፣ ብሓደ ሓሳብ፣ ብሓደ ዘረባ ፍጹም እንታይ? ምግጣም ክህልወኩም፣ ምፍልላይ ከይህልወኩም ኢሉ። እዚ ናይ ኣነ ናይ ገለ ናይ ገለ እትብሎ ዘለኹም ሲ ዘዋፅእ ኣይኮነን። ንሱ ኣይኮነን ዓቢ ነገር፣ ንስኻ ናይ ገለ ምዃንካ ናይ ገለ ምዃንኪ። እቲ ዓቢ ነገር ኩላትኩም ኢሉ ኣብ ሓድነት ክትመፁ፣ ከምቲ ጎይታ ዝበሎ ብሓድነት ፍጹማት ክትኮኑ ኢሉ፣ ፍጹም ክትጋጠሙ ኢሎም እምበር ምፍልላይ ከይህልወኩም። ኣለኹም ዶ? ፍጹም ምግጣም፣ ፍጹም ምግጣም ፈቓቕ ዘይኮነሲ፣ ፍጹም ምግጣም፣ ናይ ልቢ ምግጣም፣ ናይ ልቢ ሓድነት፣ ናይ ዘረባ ሓድነት ክህልወኩም። ጎይታ እሱ ይጸልዩ፣ ብፍቕሪ ብሓድነት ፍጹማት ክኾኑ። ስለዚ ንጳውሎስ ዓቢ ሄድኤክ እዩ ነይሩ እዚ። እቲ ናተይ ናተይ ምባሎም ጨሪሱ ክሕሰብ ዘይነበሮ እዩ። እንታይ እሞ ኣለዎ ዝበሃል ነገር ኣይኮነን። ዘይሞ በቲ የገልግል ኣሎ፣ ዘይሞ በቲ ተገልግል ኣላ፣ ዘይሞ ኩሎም ሓደ እዮም ኣይኮነን፣ ኣይኮነን። ጎይታ እንታይ መደቡ? ኩሉ ሓደ ሓደ ብፍጹም ክኾን እምበር ተፈላለዩ ክገይድ ኣይኮነን። እቲ ቀንዲ ንግዜና ዕንቅፋት ኮይኑ ዘሎ ናይ ልበይ ክነግረኩም ትረኣ ኮይኑ፣ እቲ ሽግር ኮይኑ ዘሎ ሪቫይቫል ከይመጽእ፣ ወንጌል ኣምላኽ ከይሰፍሕ ዓብዪ ዕንቅፋት ኮይኑ ዘሎ እቲ ምፍልላይ ኣይኮነን ድዩ? ፍጹም ምልጋብ ስለ ዝኣበና፣ ፍጹም ብሓድነት ምኻድ ስለ ዝኣበና፣ ነናትና ዝኾነ ነገር ክህልወና ኣለዎ ዝብል ነገር ስለ ዘሎ፣ ኩሉ ሰብ ድማ ንረብሓ ናይ ርእሱ ጥራይ ስለ ዝጎይ፣ ሽሙ ከጸውዕ ጥራይ ስለ ዝጎይ፣ ቸርች ከፊቱ ክበሃል ስለ ዝደሊ፣ እዚ ኩሉ እንታይ ኮይኑ ይመስለኩም? ነቲ ክወርድ ዝግብኦ በረኸት እንታይ ገይርዎ? ዓጺዎ። በል ተበልካ የለን፣ በል ተበልካ የለን። ምክንያቱም ኣብ ከምኡ ጎይታ ኣይሰርሕን እዩ። ኣብ ከምኡ ጎይታ የለን። ኣብቲ ዝሓበርናሉ ግዜ ጥራይ እዩ። ኣብቲ ክልተ ወይ ሰለስተ ብስመይ ዝተኣከብሉ፣ ኣብቲ ዝሰማምዕሉ እዩ። ከይተሰማማዕካ ድሌትካ ኣውጅ፣ እግዚኣብሔር የለን። ስለዚ ፍጹም ክትጋጠሙ ኢሎም። ፍጹም። ሎሚ ከመይ ኣለና? ኣብ ሕብረትና ከመይ ንኸይድ ኣለና? እዚ ነገር እዚ ክንሪኦ ይግባኣና እዩ። ኩሉ ሳዕ ክንፍትሾ ዝግባኣና ነገር እዩ። ሰይጣን ከይብለጸልና ኢልና ክንሓስቦ ዝግባኣና ነገር እዩ። ሕሹኽታ ናይ ሰይጣን ከይህሉ ኢልና ክንጥርጥር ዝግባኣና ግዜ እዩ። ምክንያቱ ክሓሕየና እዩ ዝደሊ። ዝገርመኩም ኣብቲ ናይ መንግስቲ ሰይጣን እዚ ዓይነት ኣሰራርሓ የለን። ጎይታና የሱስ ክርስቶስ ብዛዕባ ሰይጣን መስኪሩ ካብቲ ዘገርመኩም እዩ። ኣብ ክልተ ቦታታት ኣብ መጽሓፍ ቅዱስ ብፍላይ ብግልጺ ተዛሪቡ። ሓደ ንርኹስ መንፈስ ብሓለቓ ጋንንቲ የውፅእ ኣሎ ምስ በልዎ ዝተዛረቦ ዘረባ እዩ። ሰይጣን ዓሻ ኣይኮነን ኢሉ። እቲ ዝዓበየ ሸይጣን ነቲ ዝነኣሰ ሸይጣን እንተ ደኣ ኣሳጒግዎ ደኣ እሞ እንታይ ክኾኑ እዩ? ባዕሉ መንግስቱ ከፍርስ? እቲ ዘዝበርትዐ ነቲ ዝሓመቐ እንተ ደኣ ኣጥፊእዎ ደኣ እሞ ሰይጣን ኩሉ ጠፊኡ ዶ ኣይኮነን ኢሉ። ሰይጣን ኣብ ኣሰራርሕኡ ከምኡ የለን ኢልዎ። እንታይ ኢሉ? ኣብ ማርቆስ 3 ካብ 23፣ የሱስ ጸውዖም ብምስላታት ከኣ በሎም፣ ሰይጣን ከመይ ገይሩ ንሰይጣን ከውጽኦ ይኾነሉ? መንግስቲ ንሓድሕዳ እንተተፈላለየት እታ መንግስቲ እቲኣ ክትቀውም ኣይትኽእልን እያ ኢሉ። ቤት እውን ንሓድሕዳ እንተተፈላለየት እታ ቤት እቲኣ ክትቀውም ኣይትኽእልን እያ። ሰይጣን ከዓ ንገዛእ ርእሱ እንተ ተጻረረን እንተ ተፈላለየን ይጠፍእ እምበር ክቐውም ኣይክእልን ኢሉ። ኣብቲ ኣሰራርሓ ናይ ዲያብሎስ ሓቢርካ ምዝማት ተዘይኮይኑ ምጥፍፋእ ዝበሃል የለን ኢልዎም። ንሓድሕዱ ዝተፈላለየ ቤት ከመይ ኢሉ ይቀውም ኢሉ? ማዕጾ ንበይኑ እንድሕር ኮይኑ፣ ዓንዲ ንበይኑ እንድሕር ኮይኑ፣ ዚንጎ ንበይኑ እንድሕር ኮይኑ ሲ ቤት ክኸውን ዶ ይኽእል ኢልዎም። ሓንቲ መንግስቲ ኸዓ ኢሉ እንተ ደኣ ተፈላለያ ኢሉ፣ ናይ ከምዚ ናይ ከምቲ እንድሕር ተባሂላ ተጎጃጂላ ኢሉ ከመይ ኢላ ክትቀውም ትኽእል ኢሎም። ሰይጣን ከዓ ንገዛእ ርእሱ እንድሕር ተጻሪሩ ሲ ኢልዎም ኣይመሃለወን ኢሉ። ካብቲ ዝገርመኩም፣ ካብቲ ናይ ሰይጣን ብልሕነት ጥበብ፣ እቲ ዝበርትዐ ሰይጣን ምስቲ ዝደኸመ ሰይጣን ሓቢሩ እዩ ዝነብር። ኣለኹም ዶ ምሳይ? ኣብቲ ናይ ሉቃስ 11 ኢና ነንብቦ። ሰይጣን ኢሉ እቲ ርኹስ መንፈስ ካብቲ ዝነበሮ ቦታ ይወፅእ ካብ ሰብ ዝሓሸ ኢሉ ናብ ጽሙእ ቦታ እዩ ዝኸይድ ኢሉ። ዕረፍቲ ደልዩ ኢሉ ናብ ኣጻምእ ቦታ ይኸይድ እሞ እንተዘይረኸበ ናብታ ዘወጻእኩላ ቤተይ ደኣ ክምለስ ይብል ኢሉ። ሰይጣን ሓንሳ ሓንሲ እንታይ ይብል መስለኩም? ቦሪንግ ኮይኑኒ ይብል ማለት እዩ። እንታይ እዚኣ ቦሪንግ ኢሉ ካብኣ ወፂኡ ይኸይድ ናብ ኣጻምእ። ዕረፍቲ ደልዩ እዩ እኮ ይብለና። ዕረፍቲ ደልዩ ይኸይድ እሞ ኮለል መለል ምስ በለ ይስእን። እስከ ናብታ ዝነበርኩላ ክምለስ ኢሉ ይመጽእ ኢሉ። እንተመጸ ኸዓ እንታይ ይረክብ? ምንም ከይተተሓዘት ከማ እንታይ ኮይና ትጸንሖ ኢሉ። ተኾስቲራ ጸርያ ዌልካም ትብሎ። ሽዑ ክኣቱ ከሎ በይኑ ዝኣቱ መስለኩም? ካብኡ ዝገዱ ክንደይ? ሸውዓተ። ሕሰቦ። ካብኡ ዝገዱ። ምስቶም ዝገዱስ እንታይ ይገብር ማለት እዩ? ሓቢሩ ይነብር። ንዑ፣ ንዑ፣ ንዑ ኢሉ ጸዊዑ የምጽኦም። ኣለኩም ቦታ ምሳይ ኣብዚ፣ ጸገም የለን ይብሎም። ኣብ ኣሰራርሑስ ከምኡ ይገብር ኢሉ። ስለዚ ክጣፋእ ዝደሊ ዓይነት ፍጥረት ኣይኮነን ሰይጣን ኢልዎ። ንሓድሕዱ ክጣፋእ ኣይደልን እዩ። ወላ ምስቲ ዝበርትዐ፣ ወላ ምስ ገደ፣ ኣብ ገሊኡ እንታይ ኢሉ? ሌጌዎን ኢና ኢሉ። ኣብቲ ጌርጌሶን ዝነበረ ርኹስ መንፈስ ሓዲርዎ ዝነበረ ሰብ፣ መን እዩ ሽምካ ተበሎስ? ሽምና ብዙሕ እዩ እሞ እንታይ ኢልዎ? ሌጌዎን ኢሉ። ሌጌዎን ማለት ጭፍራታት ማለት እዩ። በቲ ናይ ኣቆጻጽራ ናይ ወታደራት ኣብቲ ሽዑ እዋን ዝነበረ። ስለዚ ብዙሓት መናፍስቲ ኣብ ሓደ ሰብ ይነብሩ ነይሮም። ስለዚ ከምኡ እዩ ባህሪኦም ማለት እዩ። ሎም ግን ብዛዕባ ሰይጣን ክሰብከልኩም ኢለ ኣይኮንኩን ደው ኢለ። ግን እንምሃሮ ነገር እንተልዩሲ ሓቢሩ ዝዓይ ሓይሊ እዩ። ሓቢሩ እዩ ዝጓዓዝ። ህዝቢ ኣምላኽ ደኣ እሞ እንታይ ኮይንና ኢና ዝኣብየና ዘሎ? እዚ ሰይጣን እዚ እኳ ከምኡ እንድሕር ገይሩ ተማሂሩ፣ ንሕና ደኣ እሞ እንታይ ኮይንና ኢና ኣብ 20 30 ተመቓቒልና? ኣብ ሓደ እዋን ኣብ እስራኤል፣ ገለ ክልተ ሰለስተ ፓስተራት ኮይንና ነይሮም። ኣነ እውን ናይ መዘምራን ሊደርሺፕ ድማ ነይሩ ምሳና፣ ናይ ኳየር ሊደር። ፌዝ ኤንድ ሚራክል ትብል ቤተ ክርስቲያን እያ ተመስሪታ። እስከ ኮንስቲቱሽን ነውፅእ ኢሎም ሲ፣ ኮንስቲቱሽን ክነውፅእ ምስ ኣብቶም ተኣኪበ ማለት እዩ፣ ናይ ሕጊ ቅዋም ማሕበር። ዳሕራይ እንታይ ኣምፂኦም? ናይ ኣሴምብሊ ኦፍ ጎድ ዝብል ቸርች ነይሩ ሲ፣ ልክዕ ከም ዘሎ እቲ ቅዋም ኣምፂኦም፣ ብኡ መምርሒ ጌርና ክንከይድ ኢሎም። ሕራይ ሓደ ብሓደ ይመፅዎ፣ ኣብ ከምዚኣ ከምዚኣ ይገብሩ፣ ኣብ ከምዚ ከም ዝገብሩ፣ ኣብ ከምዚ ከም ዝገብሩ ኢሎም። ሽዑ ኢሎም፣ እንታይ ደኣ እሞ ዘይንሓብር ምስኦም፣ እንተ ደኣ ሓደ ዓይነት ቅዋም ኣልዎም ኮይኑ፣ ንሕና እውን እቲ ናቶም ቅዋም እንድሕር ንድግፎ ኣሊና፣ ኮፒ ንገብረሉ ኢና ኮይንና ሲ፣ ዋይ ኖት ኣብኣቶም ዘይንሓብር ኢሎም። ንምንታይ ምስኦም ዘይንኸይድ? ኣይቀልልን እንዲ ሓቂ? ግድን ክልተ ገዛ ክህልወካ ኣሎ? ሓደ ሓቢርካ ክተመስግን እንዶ ይሓይሽን ብሓደ ኣፍ ኮንካ። ግን በቃ ናይ ገዛ ርእስኻ ንእሽተይ ነገር ጌርካስ መምርሒ ጽሓሒፍካ ቸርች ክትገብር ጥራይ ስለ ዝኾነ እቲ ዕላማ። እንድሕር ከምኡ ኮይኑ ዘይንሓብር ኢለዮም። ናይ ብሓቂ ድማ ተሰሚዕኒ። ዝፈላሊ ነገር ዘየለ ዝብልዎ ንሳቶም ምስቲ ሓደ ኮይኑ ምስ ደቀይ እንዳመጻና በዚ ሕጂ በዚ ኣብዚ እውን ናይ ሓበሻ ቸርች ኣሎ ኢሎም ንእዎ ኢለዮም። ኣብዚኣን ኣብዚኣን እኳ እያ። እወ፣ ከምኡ ኢና። ሰላም እኮ ኣይብልናን እዮም፣ ክሓልፉ ኣለዉ ኣይንብሎምን ኢና። ጃስት ቻው፣ ይኸዱ። ጸገም ዶ ኣይኮነን እዩ? ንሓደ መንግስቲ ትውክል፣ ንሓደ ኣምላኽ ተገልግል፣ ግን ከምኡ እዩ። ሰይጣን ከመይ ይርባሕ ከም ዘሎ ክንሪኦ ይግባኣና እዩ። ስለዚ ኣብታ ቀዳመይቲ ማሕበር ከምኡ ኣይነበረን። ኩላቶም እንታይ ነይሮም? ሓደ ልቢ። እቶም ዝኣመኑ ኩላቶም ሓንቲ ልብን ሓንቲ ሓሳብን ሓንቲ ነፍስን ነበሩ። ብኹሉ ብርክ ነበሩ እምበር ሓደ እኳ ካብ ገንዘቡ እዚ ናተይ እዩ ዝብል ኣይነበሮምን። ሃዋርያት ከኣ ብብዙሕ ሓይሊ ብዛዕባ ትንሳኤ ጎይታና የሱስ ክርስቶስ ይምስክሩ ነበሩ፣ ኣብ ኩሎም ከኣ ዓቢ ጸጋ ነበረ ኢሉ። ትሪእዎ ኣለኹም እቲ ጸጋ? ንሱ ግን ኣበይ ኣሎ ሕጂ? ኩሎምሲ ሓደ ነበሩ፣ ሓደ፣ ሓደ፣ ከም ሓደ ነይሮም። ብኹሉ ብርክ ነበሩ እምበር ሓደ እኳ ካብ ገንዘቡ እዚ ናተይ እዩ ዝብል ኣይነበሮምን ኢሉ። ኣብ ኩሎም ድማ ዓቢ ጸጋ ነበረ። ብብዙሕ ሓይሊ ብዛዕባ ትንሳኤ ጎይታና የሱስ ክርስቶስ ይምስክሩ ነበሩ። ብብዙሕ ሓይሊ። እቲ ሓይሊ ካበይ መጺኡ? ካብቲ ሓድነቶም እዩ። ስለዚ ብብዙሕ ሓይሊ ንኽምስክሩ ትብዓት ነይርዎም። ከምኡ ድማ ኣብ ግብረ ሃዋርያት 9:31፣ ከምኡ ኸኣ ነታ ኣብ ኩላ ይሁዳን ገሊላን ሰማርያን ዝነበረት ማሕበር ብዘላ ሰላም ኮነላ፣ እናተሃነጸትን ብፍርሃት እግዚኣብሔርን እናተመላለሰትን ብምርዳእ መንፈስ ቅዱስን እንዳዓበየት ከደት ኢሉ። ኣብ ይሁዳ፣ ኣብ ገሊላ፣ ኣብ ሰማርያ፣ ኣብ ሰለስተ ቦታ ዝነበረት ቤተክርስትያን፣ ሓንቲ ቤተክርስትያን እያ። ኣብ ዝሃለወት ትሃሉ፣ ኣብ ኩሎም ዓቢ ሰላም ነይሩ ኢሉ። እንዳዓበዩ ኸኣ ይኸዱ ነበሩ ኢሉ። ስለዚ ይረኣየና ኣሎ ዶ? ምስ ናይ ቀዳመይቲ ቤተክርስትያን ዕቤታ ግስጋሴኣ ከመይ ትኸይድ ነይራ? እንታይ ዓይነት ስፒድ ነይርዎም? ሕጂ ግን እቲ ስፒድ እቲ ካብቲ ግዜ ናብ ግዜ፣ ካብ ግዜ ናብ ግዜ፣ ካብ ግዜ ናብ ግዜ እንታይ እንዳኾነ ኸይዱ? እንዳጎደለ ኸይዱ። ካብቲ ኦሪጂናል ነገር ማዕረ ክንደይ ርሒቕና ኣለና ማለት እዩ። ካብቲ ናይ መጀመርያ ቤተክርስትያን ዝተመሰረተትሉ ዝነበረቶ እዛ ሕጂ ዘላ ቤተክርስትያን ክንሪኣ ከለና ኣጸቢቓ እያ ጠፊኣ፣ ኣጸቢቓ እያ ርሒቓ። እቲ ዘሕዝን ግን እንታይ መስለኩም? እስኪ ክንምለስ ናብቲ ዝጠፍኣና ነገር ኢሉ ድማ ዘንቅድን ንሓድነት ከኣ ዝዳሎ ልቢ ዘይምህላው እዩ። ከምኡ እኳ ኢሉ፣ ካበይ ከም ዝወደቅካ ዘክር እሞ እንታይ ኢሉ? ተነሳሕ። ካበይ ወዲቐ ኢሉ እንድሕር ክሓስብ ዘይክእል እቲ ሰብ ክንሳሕ ኣይክእልን እዩ። ስለዚ ክንሳሕ እንድሕር ኮይኑ ካበይ ወዲቐ፣ እንታይ ጎዲልኒ ኢሉ ክፍትሽ ኣለዎ ማለት እዩ። ኣበይ ክኸውን ነይሩኒ? እንታይ እዩ ሾርት ኮይኑ ኣባይ ዘሎ? ክኾነ ዝግባኣኒ እንታይ እዩ ነይሩ ኢሉ ቅድም እንታይ ክገብር ክኽእል ኣለዎ? ሃሰስ ክብል ኣለዎ። ሽዑ ክንሳሕ። ካበይ ከም ዝወደቐ እንድሕር ዘይዝክር ኮይኑ ክንሳሓሉ ዝኽእል ነገር ኣይክህልዎን እዩ። ስለዚ ቤተ ክርስቲያን እንታይ ክትከውን ነይርዋ ኢልና እንተ ደኣ ዘመን እዚ ሓሲብና ኮይና፣ ብጣዕሚ ኢና ክንድንግጽ ዝግብኣና፣ ክንበኪ ዝግብኣና። ንሓድነት ዝደሊ፣ ንሓድነት ዝናፍቕ፣ ኣብ ሓደ ክንመጽእ፣ ብፍጹም ክንላገብ፣ ሓደ ሓሳብ ክንከውን፣ ሓደ ልቢ ክንከውን ክንተግህ ኢልና ክነንቅድ እዩ ዝግብኣና። ስለዚ ኣሕዋተይ ሎሚ ብኸምኡ ኣይኮነን እዚ ቃል መጺእና። ኣብነት ክንከውን ይግብኣና እዩ። ኣርኣያ ክንከውን ይግብኣና እዩ ኣብዚ ዘመን እዚ። ኣብዚ እዋን እዚ ናይ ሕብረት ኣርኣያነት ዘለዎም ሰባት ክንከውን፣ ኣብ ንሓድሕድና ሓቢርናስ ንሰባት ከማን እንታይ ክንገብር ክንክእል? ክነሕብሮም ክንክእል፣ እዚ ምፍላላይ ኣይጠቕመናን እዩ ዘሎ። እዚ ምጉጅጃል ኣይጠቕመናን እዩ ዘሎ። እዚ ነገር እዚ ካባና ይርሓቕ። ንዓ ንሕበር፣ ንዓ ንልገብ፣ ንዓ ንላገብ ኢልና ጻውዒት ክንገብር እዩ ዝግባኣና። ይከኣል እዩ። ነህምያ ሓደ ሰብኣይ ነይሩ። ናቱ ምብጋስ፣ ናቱ ምንቕቓሕ ግን እንታይ ኣምጺኡ? ለውጢ ኣምጺኡ። እቲ ሓደ ኣብቲ ሓደ እንዳለገበ፣ እቲ ሓደ ኣብቲ ሓደ እንዳለገበ፣ እቲ ሓደ ኣብቲ ሓደ እንዳለገበ እንታይ ገይሮም? መንደቕ ሰሪሖም፣ ቀጺሮም፣ ካብ ጸላኢ ተሓልዮም፣ ከቢሮም። ሎሚ እዚ ነገር እዚ ክስምዓና ይግብኦ እዩ። ብዓይኒ ጎይታ ክንሪኦ ከለና ቀሊል ነገር ኣይኮነን። ኣብ ቤተ ክርስቲያን ዝወርድ ዘሎ ዘመተ ከቢድ እዩ። ስለዚ ኣደዳ ጸላኢ ክንከውን የብልናን። ሎሚ ክንነቅሕ ኣለና። እዚ ግዜ እዚ ብዙሕ እዩ። ዘይጥዑይ ትምህርትታት ኣሎ፣ ብዙሕ ዝናፈስ ወረታት ኣሎ። ግናኸ ነቲ ሕብረት ቀዳምነት ክንህቦ ይግባኣና እዩ። ነቲ ሕብረት መንፈስ ብማእሰር ሰላም ጌርና ክነጽንዖ ክንጋደል ይግባኣና እዩ። ተጋድሎ እዩ፣ ተጋድሎ እዩ። እቲ ድምፂ ክነለልዮ ይግባኣና እዩ። ኣብ ካልኣይ ነገስት የሁ ዝበሃል ሰብ ንረኽቦ። እዚ የሁ እዚ ብቕንኣት ኣምላኽ ዝተዓጥቀ እዩ። ንቤት ኣክኣብ ዘጽነተ እዩ። ኣክኣብ ምስ ኤዛቤል ኮይኖም ዓቢ ንበዓላት ብምምላኾም እግዚኣብሔር ብናይ ሕነ ምፍዳይ መንፈስ ዘተስኦ እዩ። ንቤት ኣክኣብ ከዓ ብዘላ ኣጥፊእዋ። ልዕሊ 70 ደቂ ነይሮምዎ ኣክኣብ ናይ ባዕሉ። ነቶም 70 ኣጽኒትዎም ዝየሁ፣ ንድሕሪኡ ድማ ኣብቲ ዛንታ ተሪኢኹምዎ፣ ነቶም በዓላት ዘምልኹ ሓባቢሎም ጽዎም፣ ንዑ እስኪ ኣነ ካብ ኣክኣብ ንላዕሊ እየ ንበዓል ዘምልኽ ኢሉ ከም ዝእከቡ ገይሩ፣ ሓደ ከይወፀ ካብኣቶም ከም ዘለዎ ዘጥፍአ ሰብ እዩ። ብጣዕሚ እግዚኣብሔር ንሕነ ምፍዳይ ዘተስኦ ቅንኣት ዝመልኦ ሰብ እዩ ነይሩ። ኣብ ሓንቲ ተገርመኒ፣ ናብ ምጥቕላለይ ክኸይድ፣ ኣብ ካልኣይ ነገስት ምዕራፍ 10 ፍቕዲ 15፣ ካብኡ ምስ ከደ ኸዓ ዮናዳብ ወዲ ረኬብ ክቀባበሎ ከሎ ረኸቦ። ሰላም ኢልዎ ድማ፣ ከምቲ ልበይ ምስ ልብኻ ዘሎስ ልብኻ ኸ ቅኑዕ ድዩ? በሎ። ዮናዳብ ከኣ ከምኡ እዩ በለ። ከምኡ እንተኾይኑስ ኢድካ ሃበኒ በሎ። ኢዱ ድማ ሃቦ። ናብ ሰረገላ ኸኣ ናብኡ ኣደየቦ። ንዓ ምሳይ ኮንካ፣ ንዓ ምሳይ እሞ ቅንኣተይ ንእግዚኣብሔር ድማ ርአ በሎ ኢሉ። የሁ ንዮናዳብ ምስ ረኸቦ እዩ። ክቀባበል ኢሉ ምስ መጸ፣ ሓደ ሕቶ ሓቲትዎ። ቅድሚ ናብታ ሰረገላ ምድያቡ ሓደ ነገር ሓቲትዎ። ልበይ ምሳኻ እዩ ዘሎ ኢልዎ። ግናኸ ከምቲ ናተይ ልቢ ምሳኻ ዘሎ፣ እቲ ናትካ ልቢ ኸ ምሳይ ዶ ኣሎ ኢሉ ሓቲትዎ። ከምኡ ኢልካ ሕተት ድዩ? ከምኡ ኢሉ ሓቲትዎ። ናተይ ልቢ ምሳኻ እዩ ዘሎ። ምክንያቱም ብሓደ ክንከይድ እንድሕር ኮይና እዩ ማለት እዩ። ክንጓዓዝ እንድሕር ኮይና ክልተ ወይ ሰለስተ እንታይ ክገብሩ ክኽእሉ ክሰማምዑ ኣለዎም። ስለዚ ኣረጋጊጹ ናተይ ልቢ ምሳኻ እዩ ኢልዎ። ልብኻ ኸ ምሳይ ድዩ? ከምኡ ድዩ ኢልዎ። ዮናዳብ ከኣ እወ ምስ በሎ ሽዑ ኢዱ ሂብዎ ንዓደይብ ኢሉ። ንዓደይብ እሞ ቅንኣት ንእግዚኣብሔር ዘለኒ ርአ ኢልዎ። ክትርኢ ኢኻ ኢልዎ። ክልቲኦም ድማ ከይዶም ነዝበልኩኹም ነዞም ናይ በዓል ጣዖታት ኣምለኽቲ ኣጥፊኦሞም። ሎሚ ኣሕዋተይ ቅንኣት ኣምላኽ ክንርኢ እንድሕር ኮይንና ልቢ ንልቢ ክራኸብ ክኽእል ኣለዎ። ኣፍ ኣይኮነን። ጎይታ እኮ የዕላግጹሉ እዮም ነይሮም። ክንስሑ ክመጹ ከለዉ ሲ ዳሕራይ ኢልዎም፣ ኖ፣ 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 ጨርቅኹም ኣይትቕደዱ ኢሉ። እንታይ ደኣ? ልብኹም እንታይ ገበረት ጨርቂ ኢልዎም። 19 እንዳመጽ በጥራዕ ኣብሎ እቲ ክዳን። በጥራዕ ኣብሎ። እንታይ ገበረ ኢልዎም። ልብኹም፣ ጀስት ልብኹም ቅደዱ ኢልዎም። ክዳንኩም ኣይኮነን ኢልዎም። ክዳንኩም ኣይኮነን። ሎሚ ልበይ ምሳኻ ዶ ኣሎ? እታ ዓባይ ሕቶ ክገድፈልኩም ዝደሊ። ከምቲ ልበይ ምሳኻ ዘሎ ልብኻ ኸ ምሳይ ዶ ኣሎ? ብልቢ ዶ ተጋጢምና ኢና? ብልቢ ዶ ሓቢርና ኢና? ሓድነትና ፍጹም ድዩ? ብኣንድነት ፍጹም ክኾን ድሕሪ ጎይታ ሲ ናብኡ ክንመጽእ ኣለና ኣይኮነን ድዩ? ንሕና እውን ብኣንድነት ፍጹማን ክንከውን ክእል ኣለና። ስለዚ ናብዚ ኣንድነት፣ ናብዚ ቅንኣት እዚ፣ ናብዚ ሓድነት እዚ ምስ መጻና ክንርኢ ኢና ክብሪ ኣምላኽ ከመይ ከም ዝግለጽ። እግዚኣብሔር ኢዱ ዝሓጽሮ ኣምላኽ ኣይኮነን። ከይሰርሕ ዝገብሮስ እንታይ ኢሉ? ሓጢኣትኩምን ኣበሳኹምን ኢሉ። እምበር ኢድ እግዚኣብሔር ንምድሓን ሓጻር ኣይኮነትን፣ እዝኑኻ ከይሰምዕ ኣይጻንዖን ኢሉ። ኡይ ናይ ዝበልና ኣይኮነን እግዚኣብሔር ዝሰርሕ። ጾም ናይ ዝኣወጅና ኣይኮነን እግዚኣብሔር ዝሰርሕ። ኣለና ዶ? ልቢ ንልቢ ምስ ተራኸበ ጥራይ እግዚኣብሔር ዝሰርሕ። ናይ ልቢ ሓድነት ዘይብሉ፣ ምስማዕ ዘይብሉ፣ ኣነ ኣብኡ የለኹን እዩ ሓጺሩ። ስለዚ ኣሕዋተይ ክንጽሊ ኢና፣ ናይ ብሓቂ ንጸሊ። ልብና ሂብና ዲና? ልብና ኸ ተኸፊቱ ድዩ? ኣሕዋት ከ ልብና ይቕበልዎ ድዮም? ነዚ ሓድነትና፣ ነዚ ሕብረትና ከመይ ኢና ንሪኦ? መንፈስ ኣምላኽ ከይሰርሕ ዝዓጽዎ ነገር ዶ ንገብር ኣሎና? ወይስ ተሰማሚዕና ንመንግስቲ ሰይጣን ነፍርስ? ሓደ ኮይና ሓቢርና ዶ ንመንግስቲ ኣምላኽ ንእውጅ? እዚ እቲ ምርጫና ሎሚ። ኣብ ፊልጲ 3:2 እንታይ ኢሉ? ካብ ኣኽላባት ተጠንቀቑ፣ ካብ እኩያት ዓየይቲ ተጠንቀቑ፣ ካብ ምቁርራጽ ተጠንቀቑ ኢሉ። ካብ ኣኽላባት ተጠንቀቑ፣ ካብ እኩያት ዓየይቲ ተጠንቀቑ፣ ካብ ምቁርራጽ ተጠንቀቑ። ስለዚ ሎሚ ነዚ ኣብ ቅድሜና ዘሎ እዋናት ክንዕወተሉ እንተ ደኣ ኮይንና፣ ቅንኣት እግዚኣብሔር ድማ ክንርኢ እንተ ደኣ ኮይንና፣ ብጥንቃቐ ክንመላለስ ይግባኣና እዩ። ኣብቲ ኣብ ንሓድሕድና ዘሎ ሕብረት ብማእሰር ሰላም ጌርና ክንሕልዎ፣ ክነጽንዖ፣ ክንጋደል ይግባኣና እዩ። እስከ ክንጽሊ ኢና ኩላትና። ብዝከኣለና ኩላትና ንሓጸርቲ ደቂቕ ንጸሊ። ልብና ንቓል ጎይታ ንኽፈቶ። ሎሚ ድምፀይ እንተሰማዕኩም እዩ ዝብል ቃል ኣምላኽ። ምድሓን ካብቲ ዝኣመንናሉ ግዜስ ሕጂ ናባና ኣዝዩ እንዳቐረበ እዩ ኢሉ ቃል ኣምላኽ ይዛረብ። እቲ ናይ መወዳእታ ሰዓታት ከም ዝኾነ ቃል እግዚኣብሔር ይነግረና። ዘለናዮ ግዜን ዘመንን እንተኣኻኸበሉ፣ ሓቢርና እንዓየሉ፣ እንጎየሉ ግዜ እዩ። እንበናቆረሉ፣ ንሓድሕድና እንፈላለየሉ ግዜ፣ እንቋረጸሉ ግዜ ኣይኮነን። ሰይጣን እቲ ናይ መወዳእታ ሰዓታት ምዃኑ ፈሊጡ ብዓቢ ሓይሊ እዩ ዝዓዪ። ንሕና ኸኣ ብመንጽሩ እዚ ናይ መወዳእታ ሰዓታት እዚ ብሓደ ልቢ፣ ብሓደ መንፈስ ተጋጢምና፣ ሓደ ሰብ ኮይንና ክትንስእ የድልየና እዩ። ብሓደ ሰብነት ክንግለጽ፣ ብሓድነት ፍጹማት ክንከውን ክንክእል፣ ምስ መገላግልትና ሓደ፣ ምስ ቤተ ክርስቲያንና ሓደ፣ ሓደ ሰብ ኮይንና ክንረኣይ፣ ኣብ ሓደ ሰረገላ ክንድይብ የድልየና እዩ ኣሕዋተይ። እስከ ንጸሊ። ሎሚ ቅንኣትካ ይገለጽ እንበል ንእግዚኣብሔር። እስከ ንቕናእ፣ ብቕንኣት ንለዓዓል ኣሕዋተይ፣ ቀኒእና ንውጻእ። ዝሓለፈ ዓመት፣ ዝሓለፈ ዘመናት ይኣክል ኢልና ሓሊንና ንውጻእ፣ ጨኪንና ንውጻእ። ጎይታ ምሕረት ክገብር ነቲ ዝሓለፈ፣ ሕጂ ግን ሓድሽ ሓይሊ፣ ሓድሽ ሓይሊ፣ ሓድሽ መንፈስ ክንዕጠቕ፣ ነዚ ዘመን እዚ ክንወርስ፣ ንምድሓን ነፍሳት ክንጎይ፣ ንሓድሕድና ምጉጅጃል ዘይኮነሲ፣ ዝድሕና ነፍሳት ክነናዲ መታን፣ ወንጌል ክዓቢ መታን፣ እዚ ሕብረትና እዚ ክወፅእ። ኣብ ኩሎም ከኣ ሓደ ልቢ፣ ሓደ መንፈስ ነበረ ኢሉ። እዚ ናይ ልቢ ሓድነት እዚ የድልየና እዩ ኣሕዋተይ። ፍጹም ክትጋጠሙ እምበር ምፍልላይ ከይህልወኩም ኢሉ። ፍጹም ምግጣም፣ ብፍጹም ክንጋጠም፣ እዚ ፍቓድ ኣምላኽ። ኣስኣሰር ሰላምን ጽድቅን ክንስዕብ፣ ነቲ ሰናይ ነገር ክንስዕብ፣ ነቲ ክርክርን ክትዕን ግን ባእሲ ከም ዘመጽእ ፈሊጥካ እበዮ ኢሉ። ነቲ ዘይጠቅም ነገር ክንኣቢ ክንክእል፣ ኣብቲ ናይ ጎይታ ዘበለ ነገር ግን ክንጸንዕ፣ ክንስዕብ፣ ምልዕዓል ክኾንስ ክንጸሊ ኣሕዋተይ። ምንቕቓሕ ካባና እዩ ዝጅምር። ብኢየሱስ ስም ይውረድ። In Jesus' name. ጎይታ ቅንኣትካ ይለዓል። ቅንኣትካ ይለዓል ኣብ ልቢ ነፍሲ ወከፍ ይደር። ጌታዬን አየዋለሁ አንድ ቀን፣ ኢየሱሴን አየዋለሁ አንድ ቀን፣ ጌታዬን አየዋለሁ አንድ ቀን፣ ኢየሱስን አየዋለሁ አንድ ቀን፣ ጌታዬን አየዋለሁ አንድ ቀን፣ ኢየሱስን አየዋለሁ።